إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ዝሓለፈ ሰሙን ብዛዕባ ኣፈጣጥራ ናይዛ ዓለም እዚኣ ጀሚርና። ምኽንያቱ ናብ ቀሰሰል ኣንብያ ክንኣቱ ተኾይንና ብዛዕባ ኣፈጣጥራ ናይዛ ዓለም እዚኣ ክንፈልጥ ኣለና ኢልና። መን እዩ ቅድም ተፈጢሩ? ኣርባዕተ ነጥብታት፣ ድሕሪኡ እውን ካልኣት ነገራት ዘኪርና ነርና። እዚ ኩሉ እዚ ከዓ ሙቀድማ ወይ ከዓ መእተዊ ወይ ከዓ መምርሒ ናብቲ ናይ ቅሰት ኣደም ከእትወና ዝኽእል ኢልና ሒዝናዮ ዘለና ማለት እዩ። ሎም መዓልቲ ከዓ ስቲል ክንቅጽል ኢና ማለት እዩ። እሱ ድማኒ ብዛዕባ ኣደም መጀመርታ ከመይ ገይሩ ተፈጢሩ፣ ብቐዳማይ ናይ መጨረሻ ፍጡር ከም ዝነበረ ነጊርና። ሎሚ እሱ ድሕሪ ናይ መጨረሻ ፍጡር ከም ተፈጠረ ክንገልጽ ከለና፣ ካብ ሓመድ፣ ካብ ጭቃ፣ ካብ ሰልሳል፣ ካብ ፈኻር ከም ተፈጠረ፣ ከምኡ እውን ኩሉ ፍጡራት ቅድሚኡ ከም ዝነበረ ገሊጽና ማለት እዩ። ጠይብ፣ ከመይ ገይሩ እዩ ኣደም ዓለይሂ ሰላቱ ወሰላም ኣወል በሸር? ታሪኽ ናይ ወዲ ሰብ ክትፈልጥ ትኾንካ፣ ታሪኽ ናይ ህዝቢ ዓለም ክትፈልጥ ትኾንካ ብኣደም ኢኻ ዓለይሂ ሰላቱ ወሰላም ትጅምር ማለት እዩ። ስለዚ ኣደም ከመይ ገይሩ ተፈጢሩ? ካብ ሓመድ፣ ካብ ጭቃ፣ ካብ ማይ ናይ ጀና ተሓወሰ ኢልና ብቐዳማይ ገሊጽና ነርና። ኣላሁ ተዓላ ብኢዱ ባዕሉ ሰሪሕዎ፣ ስኢልዎ ከም ዝወዲ ሰብ ድሰኣል ካብ ጭቃ ንኽነቅጽ ንኸምኡ ገይሩ ገዲፍዎ። ዳሕራይ ከምዚ ፈኻር ጨልጨል ከም ድብል ገይርዎ። ንነዊሕ ዓመታት ከምኡ ገይሩ ጸኒሑ። ኣብ ጆፍ ናቱ ወይ ከዓ እቲ ውሽጣዊ ናቱ ሓንቲ ነገር ኣይነበሮን። ከምዚ ኤምቲ ወይ ከዓ ገለ ነገር ደይብሉ እዩ ነይሩ። ሓታ ሸይጣን ላዕነቱላህ ዓለይሂ ይኣቱ ይወፅእ ነይሩ በቲ ውሽጢ ነብሱ ማለት እዩ። ገና ጭቃ ከሎ ወዲ ሰብ ከይኮነ ከሎ ማለት እዩ። ሓደ ነገር ላኪን ረቢ ኣዚዙ ኣብዚ እዋን እዚ ወዲ ሰብ ክፈጥር ከም ምዃኑ ገሊጹ። وإذ قال ربك للملائكة إني جاعل في الأرض خليفة። ኣላሁ ተዓላ ንመላኢካ ነጊሩ ኣብዚ መሬት እዚ ኸሊፋ ነንሕድሕዶም ድወራረሱ፣ እቲ ሓደ ጀነሬሽን ኸይድ እቲ ሓደ ጀነሬሽን ከም ድመጽእ ክፈጥር እየ ኢሉ ኣላሁ ተዓላ ንመላኢካ ገሊጹሎም ማለት እዩ፣ ወይ ነጊርዎም። መላኢካ ካብዚ ነገር እዚ ምስ ሰምዑ ሕቶ ኣብ ርእሶም መጺዎም። መልሲ ዳይሬክት ድሃብዎ እንታይ እዩ ነይሩ? قالوا أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك። ኦ ኣንታ ረቢ ጎይታ፣ ሕጂ ድማ ክትፈጥር ኢኻ ፍጡር? ነዛ መሬት እዚኣ ደባላሽዋ፣ ነዛ መሬት ዓለም፣ ከምኡ ከዓኒ ደም ደባሃሰሳ ምቕታል፣ ንምንታይ ኢኻ ንዕኦ ክትፈጥሮ ደሊኻ? ንኽግዛእካ ዲኻ ደሊኻ? እንድሕር ደኣ ንምግዛእ ጉዳይ ኮይኑ ንሕና ንግዛእካ ኣለና። ወኢላ እዚኦም ከምቲ ቅድሚ ሕጂ ዝነበሩ ኣግናን ደም ከፍስሱ፣ ክቃታተሉ፣ ከምኡ እውን ነዛ መሬት ከበላሽዉ እዮም። ስለዚስ ንምንታይ እዩ እዚ ወዲ ሰብ ትፈጥሮ ዘለኻ ኢሎም ሕቶ ሓቲቶም ንኽርድኡ ኢሎም ማለት እትዮም መላኢካ ኩሎም። ላኪን መልሲ እንታይ መጺዎም? ረቢ እዚ ዝኾነ ከይበለ፣ قال إني أعلم ما لا تعلمون፣ ኣነ ፈልጥ እየ ንምንታይ ይፈጥር ኣለኹ። መላኢካ ፈልጡ ነገር ኣይነበረን። እዚ ሓዱሽ ፍጡር እዚ ካብኣቶም ኣንብያ እመጹ ከም ምዃኖም፣ ሹሃዳእ ክመጹ ከም ምዃኖም፣ ሳልሒን ክመጹ ከም ምዃኖም፣ ስዲቂን ክመጹ ከም ምዃኖም፣ ወኣሕባቡላሂ ራሕማኒ ክመጹ ከም ምዃኖም ጀለ ወዓላ ኣይፈልጡን እዮም ነይሮም። ስለዚ ኣደም ዓለይሂ ሰላም ክፍጠር እዚ ነገር እዚ እዕትራዳት መጺኡ ካብቶም መላኢካ ማለት እዩ። ዳሕራይ ኣብ ካልእ ኣያ ረቢ እንታይ ኢልና? ወኢዝ ቃለ ረቡከ ሊልመላኢከቲ እስጁዱ ሊኣደም። ወኢዝ ቃለ ረቡከ ሊልመላኢከቲ ኢኒ ኻሊቁን በሸረን ሚን ሰልሳሊን ሚን ሓመኢን መስኑን። እዚ እቲ ናይ መጀመርታ ፍጠራ ናህና። ካብ ሰልሳል ጨልጨል ድብል ጭቃ፣ ጨና ናቱ ወሕብሩ ጸሊም ዝኾነ፣ ላኪን ረቢ ካብዚ ነገር እዚ ፈጢሩ እንታይ ኢሉ? ፈኢዛ ሰወይቱሁ ወነፈኽቱ ፊሂ ሚን ሩሒ ፈቀዑ ለሁ ሳጅዲን። እንተ ደኣ ከም ወዲ ሰብ እኹል ገይረዮ፣ ህይወት እንድሕር ደኣ መሊሰሉ፣ ነፊኸሉ፣ ኣእትየሉ፣ ኩላኩም መላኢካ ፈቀዑ ለሁ ሳጅዲን፣ ኩላኩም ንዕኡ ናይ ክብረት ስግደት ሃብዎ ኢሉ ረቢ ኣዚዙ። እዚ እዩ መጀመርታ ኣፈጣጥራና። ከመይ ኢና ነርና? ካብ ጭቃ፣ ካብ ሓመድ፣ ከምቲ ረቢ ድበሎ ኣብ ብዙሕ ኣያታት ኣብ ካልእ ምፍጣርና ካብዚ እዩ ነይሩ ማለት እዩ። ስለዚ ብዙሕ ኣያት ከማን እንተ ደኣ ርኢናዮ ኣብ ቁርኣን ዘሎ እዚ ነገር እዚ ይሕብር። ፈሰጀደ ልመላኢከቱ ኩልሁም ኣጅመዑን ኢላ ኢብሊስ ኣባ ኣን የኩነ መዓ ሳጅዲን። ኩሎም ሰጊዶም በጀካ ኢብሊስ እምቢ ኣይሰግድን ኢሉ። እዚ ኸኣ ካብቲ ሓሰድ ኣላሁ ተዓላ ምስ ሓተቶ ኸኣ፣ ቃለ ማ መነዓከ ኣላ ተስጁደ ኢዝ ኣመርቱክ ቃለ ኣነ ኸይሩን ሚንሁ ኸለቅተኒ ሚን ናሪን ወኸለቅተሁ ሚን ጢን። ኣነ ካብኡ በልጽ፣ ንዓይ ካብ ሓዊ ቃልቃል ዝብል ፈጢርካኒ፣ ንዑ ካብ ጭቃ ፈጢርካዮ። ከመይ ገይረ እየ ኣነ ካብኡ ድበልጽ ከለኹ ንዕኡ ክሰግደሉ ክትእዝዘኒ ዘለኻስ እዚ ደይከውን ኢሉ፣ እቲ ሓንጎሉ ኣስሪሑ፣ እቲ ሓዊ ይበልጽ ካብ ጭቃ ኢሉ ገሚቱ ኣብዩ ምስጋድ ማለት እዩ። ኣብ ካልእ ኣያ እንታይ ይብል? ቃለ ለም ኣኩን ሊኣስጁደ ሊበሸሪን ኸለቅተሁ ሚን ሰልሳሊን ሚን ሓመኢን መስኑን። ኣነ ንሓደ ሰብ ወዲ ሰብ ካብ ጭቃ ጸሊም ጨንኡ ሕማቕ ዝኾነ ተፈጠረ ኣይሰግድን ኢሉ። ድሕሪኡ ኣደም ዓለይሂ ሰላም ተፈጢሩ። ናይዚ ኢብሊስ እንተ ደኣ ርኢናዮ እንታይ እዩ ድገብር ዘሎ ሕጂ እንድሕር ኢልና፣ ኢብሊስ እንታይ ይብል ኣሎ? ኣይሰግድን ኢሉ ኣብሎ። ትእዛዝ ካብ መን እዩ መጺዎ? ካብ ኣላሁ ጀለ ጀላልሁ። ላኪን ከመይ ገይራ እዛ ሩሕ ናብ ኣደም መጺኣ እንድሕር ኢልና፣ ላሓዛት ዓዚማ ተኸየሉ ኩሎም መላኢካ እንታይ ክፈጥር ኢሎም ንረቢ ክጽበዩ ኩሎም። መን ነግረኒ ንኽእል ክንደይ መላኢካ? ኣሕዋት፣ ዝፈልጦም ቁጽሪ የለን። ቁሩብ ንኽንግምት፣ ኣብ በይተል ማዕሙር 70,000 መላኢካ ይኣትዋ ወላ የርጅዑነ ኢላ የውም ኣልቅያማ የውምየን። ከምዚ ንሕና ንመካ ሓጅ ንኸዳ ከምኡ ዝኸድዎ ቦታ ኣለዎ ኣብ ላዕሊ ሰማይ። 70,000 መዓልታዊ ይኣትዉ። ካልኣ ግዜ ተመሊሶም ኣይፈልጡን እዮም ክሳዕ የውም ኣልቅያማ። ክንደይ መላኢካ ኢልኩም ትግምቱ ኣሕዋት? ስለዚ እዚኦም ኩሎም መላኢካ እዚኦም ፈሰጀደ ልመላኢከቱ ኣጅማዑን ኢሉ ረቢ። ኩሎም ሰጊዶም በጀካ ሓደ ጠጠው ኢሉ። ሕሰብ እሞ ሓንጎልካ ሕጂ ምናልባት ኣብ ዘለኻዮ ቦታ ሕሰብ። 10 ሚልዮን ሰብ ተኣኪቦም ኩሎም ክሰግዱ ከለዉ ኣብ ስጁድ እንድሕር ወሪዶም እስኻ ደው ኢልካ ክትርኢ እንታይ ኮይኑ ይስምዓካ? ተኣዚዝካ ከለኻ ከምኦም ክትፍጽም። እዛ ሩሕ እዚኣ ከመይ ገይራ እያ ትመጽእ? ኩሎም ይጽበዩ ነይሮም። ምኽንያቱ ተኣዚዞም ስለ ዝኾኑ ክሰገደሉ፣ ኩሎም መላኢካ። ሩሕ መጽያ ናብ ኣደም፣ ነፈኽ። ብርእሱ ኣትያ፣ ኣብ ዓይኑ በጺሓ ክጥምት ጀሚሩ ኣደም። እንታይ ጥምት ነይሩ? የማን ጸጋም፣ ጀና፣ ወናታ ለምለም፣ ወናታ ፍርያት፣ ኦማታት፣ ሩባታት ናይ ጀና ክርኢ ጀሚሩ። እታ ሩሕ እንዳቐጸለት ከይዳ ካብ ዓይኒ ናብ ኣፍንጫ በጺሓ። ፈዓጠሰ ኣደም፣ ሕንጥሾ ኢሉ ኣደም። መላኢካ እንታይ ኢሎሞ? ያ ኣደም ቁል ኣልሓምዱሊላህ፣ ኣልሓምዱሊላህ በል ኢሎሞ። ኣልሓምዱሊላህ ምስ በለ መን መሊሱሉ መስለኩም ኣሕዋት? መን መሊሱሉ? ኣላሁ ጀለ ጀላሉሁ። እቲ ዝፈጠሮ ንዕኡ እንታይ ኢልዎ? የርሓሙካ ረቡክ፣ ረቢ ራሕማ ሃብካ ኢልዎ። ድሕሪኡ ቀጺላ እዛ ሩሕ ናይ ኣደም ዓለይሂ ሰላቱ ወሰላም ክትወርድ ኣብ ጆፍ ናቱ በጺሓ ብጎረርኡ ወሪዳ ኣብ ኣፍ ልቡ ክትበጽሕ ምስ ጀመረት ክትስእ ደልዩ ካብቲ ናይ ጀና ፍረ ክበልዕ ካብ ናይ ጀና ጌና ህይወት ኣብ እግሩ ከይበጽሐት ከላ ብድድ ክብል ደልዩ ተሃዊኹ ዓለይሂ ሰላቱ ወሰላም። ፈሊዛሊከ ኣላሁ ተዓላ እንታይ ኢልና? ኹሊቀ ልኢንሳኑ ሚን ዓጀል፣ ወዲ ሰብ ካብ መፋጥርኡ ህዉኽ እዩ። ኹሊቀ ልኢንሳኑ ሚን ዓጀል። እታ ህይወት ኣብ እግሪ በጺሓ ኣደም ዓለይሂ ሰላም ክንቀሳቐስ ጀሚሩ። ወኩሎም መላኢካ ይጥምቱ፣ እንታይ እዩ ዝኸውን እንዳበሉ። ኣላሁ ተዓላ ንኣደም ኢልዎ፣ ኣንዙር፣ ረኤ፣ ኢላ ኡላኢከ ነፈር፣ ነዚኦም መላኢካ እዚኦም ረኣዮም። ከይድካ ኣሰላሙ ዓለይኩም በሎም። ከይዱ ኣደም ኣሰላሙ ዓለይኩም ኢልዎ። እቶም መላኢካ እንታይ ኢሎሞ? ወዓለይኩም ሰላም ወራሕመቱላሂ ወበረካቱ። መላኢካ ራሓ ክመጾም ጀሚሩ። እዚ ነገር እዚ ዝጽበይዎ ነበሩ። ፍጡር ተፈጢሩ ከም ሓደ ነገር ጭቃ ነበረ ህይወት ተመሊስዎ ሰብ ዝዛረብ ኮይኑ ናይ መጀመርያ ታሪኽ ናይ ደቂ ሰብ ኣብዚ እዋን እዚ ጀሚሩ። ኣደም ዓለይሂ ሰላም መላኢካ ካብቲ ጽምዋ ከድሕንዎ ጀሚሮም። ኢልዎ ረቢ በዚ መልሲ ድሃቡኻ መላኢካ ንዓኻ ንዙርያ ናትካ ሰላምታ እዚኣ ኢልዎ። መን እዮም ዙርያ ናይ ኣደም ኣሕዋት? ንሕና፣ ኣነ፣ እስኻ፣ እስኺ ሓፍተይ ካብ ናይ ኣደም ዙርያ ኢና። ኣላሁ ተዓላ ንኣደም ካብ ሕቖኡ ድርዝ ኣቢሉ ኩሉ ድውለድ ካብኡ ውፅዎ ክሳዕ የውመል ቅያማ። ሕሰቡ ኣሕዋት፣ ክንዲኦም ዞም ዙርያ እዚኦም ካብ ኣደም ድጀሚርካ ክሳዕ የውመል ቅያማ መን ይፈልጦ? ኢላ ኣላሁ ጀለ ጀላሉሁ። ንኹሎም ኣብ ረቢ ኣውሪድዎም ሚልያራት ሚልያራት ሩሕ ናታ ወሪዳ። ኣነ፣ እስኻ፣ እስኺ ንሰምዕ፣ ንዛረብ፣ ንርኢ ወሪድና። ኣብቲ እዋንቲ ኣደም ሪኡ ደቂ ጀና ደቂ ጀሃነብ ዓይነት ከም ምዃኖም ረቢ ቃል ኣትዩ ወዲ ሰብ ኣለስቱ ብረቢኩም፣ ኣነስ ረብኹም ደይኮንኩን እየ? ኩሉ ህዝቢ ወዲ ዓለም በላ እወ ኣንታ ረብና ሓደ ጎይታ እስኻ ኢኻ ኢሉ መስኪሩ። የውመል ቅያማ መጺኹም እዚ ነገር እዚ ኣይወዓልናዮን ከይትብሉ ወይ ከዓ ካብዚ ነገር እዚ ንሕና غافلين ኢና ነርና ከይትብሉ፣ እዚ ነገር እዚ ከዓ እቲ ፊጥራ፣ فطرة الله التي فطر الناس عليها፣ ፊጥራ ናይ ወዲ ሰብ ናብ ረቡ መልሶ ማለት እዩ። ከምቲ ረቢ ዝበሎ ኣብ ቁርኣን፣ وإذ أخذ ربك من بني آدم من ظهورهم ذريتهم وأشهدهم على أنفسهم ألست بربكم قالوا بلى شهدنا أن تقولوا يوم القيامة إنا كنا عن هذا غافلين። ኣላሁ ተዓላ ኩሉ ወዲ ኣደም ኣውፂዎ ካብዛ ዓለም ኣመስኪርዎም ንነብሶም ክምስክሩላ፣ ኣነስ ፈጣሪኹም ደይኮንኩን? ቃሉ በላ ሸሂድና፣ ንሕና ንምስክር ስኻ ፈጣሪና ኢኻ። የውመል ቅያማ ካብዚ ነገር እዚ ጋፊሊን ኢና ነርና ከይትብሉ። ስለዚ እዚ እቲ ውሽጢ ልቢ ወዲ ሰብ ዘሎ ንሓደ ፈጣሪኡ ከም ምዃኑ ደይክሕድን ደይነጽግን ኣብ ውሽጢ ርሑ ኣብ ውሽጢ ልቡ ዝፍለጦ እዩ ማለት እዩ። ላኪን ትእዛዝ ናይ ረቢ እንታይ እዩ ነይሩ? فإذا سويته ونفخت فيه من روحي فقعوا له ساجدين። ንመላኢካ ኩሎም ንኣደም ክብረት ክሰግዱ ከም ምዃኖም ተኣዚዞም። ጠይብ፣ እንታይ ገይሮም እዞም መላኢካ? فسجد الملائكة كلهم أجمعون። ኩሎም መላኢካ ብምሉኦም ሰጊዶም። ሕሰቡ፣ ኢማጂን እስከ ግበሩ፣ ተኸየሉ ሓንጎልኩም ከመይ እዩ ዝኸውን እዚ ዓይነት እዚ? መላኢካ ኩሎም ክብረት ስግደት ክሰግድሉ ንኣደም፣ በጀካ ሓደ ፍጡር ኣይሰገደን። ሓደ ፍጡር ገሪብ ድኾነ፣ ካብ መላኢካ ደይኮነ፣ ሓቂር ድኾነ፣ ትሑት ኣይሰገደን። ደው ኢሉ ኩሉ እንዳሰገደ ከሎ ይርኢ የማን ጸጋም። ኩሎም መላኢካ ትእዛዝ ናይ ረቢ ፈጺሞም፣ እሱ ግን ደው ኢሉ ኣብዩ። ምኽንያቱ ተኸቢሩ፣ ተኸቢሩ ወሓሲዱ ንኣደም ካብኡ ድበልጽ ክኸውን ምስ ረኣየ ነዚ ፍጡር እዚ ረቢ እንታይ ኢልዎ? ما لك ألا تكون مع الساجدين። እንታይ ይኽልክልካ ምስቶም ዝሰግዱ ክትከውን? ወረቢ ፈልጥ እዩ ንምንታይ እዩ ደይሰግድ ደሎ። ላኪን ዓድል ላሂ ተዓላ ራሕመቱ ረኣዩ፣ ነዚ ነገር እዚ ይሓቶ ኣሎ መሊሱ። ላኪን ተጋግየ ኢሉ ከይምልስ፣ ተውባ ከይሓትት፣ መቕፊራ ከይሓትት እንታይ ዓይነት መልሲ ሂቡ ስምዑ። قال لم أكن لأسجد لبشر። ኣነ ንወዲ ሰብ ክሰግደሉ ይኮንኩን። لا إله إلا الله። ከመይ ኣነ ንወዲ ሰብ ክሰግድ? لم أكن لأسجد لبشر خلقته من صلصال። ኣነ ካብ ሓዊ ተፈጢረ፣ እሱ ካብ ጭቃ ተፈጠረስ ኣነ ንዑ ክሰግደሉ? እዚ ክብር ክባር ሓሰድ። ስለዚ እቲ ዝዓበየ ማዕስያ ወኣወል ማዕስያ ተፈጠረ ብዛ ዓለም እንታይ ነይሩ? ሓሰድ ወኪብር። እዚ ነገር እዚ ኸ ኣበይ ተረኺቡ? ኣብ ሰማይ። ኣብ ሰማይ ሓሰድን ክብረትን ኣወል ማዕስያ ዑስየ ብሂ ላህ ተዓላ። መን ኢኸ ተዓሳያይ? ኢብሊስ ዓለይሂ ላዕነቱላህ። ከመይ ገይሩ እዩ ካብኦም ደይኮነ ምስኦም ኮይኑ? ኣላሁ ተዓላ ነዚ ፍጡር እዚ ካብ ጅኒ ድኾነ ቅድሜና ዝነበሩ ፍጡራት ንላዕሊ ኣደይብዎ በቲ ጽቡቕ ስርሑ ዝሰርሖ ነበረ። ላኪን ረቢ ትእዛዝ ምስ ኣበየ እንታይ ኢልዎ? فاخرج منها فإنك رجيم። ውጻእ ካብቲ ቦታ ናይ መላኢካ ኣላግስ ካብቲ ደረጃ በጺሖሞ ዘለዉ ክትከውን፣ فإنك رجيم፣ ንስኻ ውቑዕ ኢኻ፣ ትሑት ኢኻ። وإن عليك اللعنة إلى يوم الدين። ካብቲ ናይ ራሕማ ናይ ረቢ ኸኣ ተሰዊካ ኢኻ ክሳዕ የውም ኣልቅያማ። ኢዘን ካበይ ወፂኡ ኢብሊስ? ካብቲ ቦታ ረቢ ሰቒልዎ ነበረ፣ ምስቶም መላኢካ ገይርዎ ነበረ። ካብኦም ኣይኮነን እሱ፣ ካብ ጅኒ እዩ። ላኪን ረቢ ናብኡ ላዕሊ ብፂሕዎ። ስለዚ ሓንቲ ነገር ማዕስያ ምስ ገበረ ረቢ ኸኣ ሰጒግዎ። ሓንቲ ማዕስያ ወተጋጊኻ ኣይበለን፣ መሊሱ ቐጺሉ። قال أنا خير منه خلقتني من نار وخلقته من طين። ኣነ ካብኡ በልጽ፣ ካብ ሓዊ ፈጢርካኒ፣ ካብ ጭቃ ፈጢርካዮ ንዕኡ። ስለዚ ኢብሊስ ንነዊሕ ዓመታት ኮፍ ኢልዎ ዝነበረ ቦታ፣ ምስ ናይ መላኢካ ቦታ፣ ምስኦም ይዓይሽ ዝነበረ ብሓንቲ ማዕስያ ተሰጒጉ። قال فاخرج منها فإنك رجيم وإن عليك اللعنة إلى يوم الدين. أمر واحد፣ ሓንቲ ማዕስያ ኣይሰገደን፣ ትእዛዝ ናይ ረቢ ፈጸመን፣ ክሳብ የውም ልቅያማ ላዕና መጺሓቶ። ኣሕዋት፣ ክንደይ ማዕስያ ንገብር ኣለና ንሕና? ሓንቲ ማዕስያ፣ ትእዛዝ ናይ ረቢ ደይ ምፍጻም፣ ላዕና ኢላ የውም ልቅያማ ኣምጺኣትሉ። ንሕና ብቐትሪ ገደፍና ብለይቲ፣ جهارا ونهارا ንረቢ ማዕስያ ንገብር፣ ክንፈርህ ዶ ይግባኣና? ላኪን ናይ ኢብሊስ እንታይ ተወሲኽዎ? ዒናድ፣ ኪበር። ስለዚ ኣብዚ ቦታ እዚ ንኽበጽሕ ከኣ ኣይግብኦን እዩ። ናይ ብሓቂ ክብር ዘለዎ፣ ሓሰድ ዘለዎ ካብቲ ናይ መላኢካ ቦታ ክርሕቕ ኣለዎ። ሰጒጉ ኢብሊስ ካብቲ ናይ ቦታ ናይ መላኢካ። ኣብ ክንዲ ቶባ ምባል፣ ዓፍው ምባል ወይ መቕፊራ ድሓትት ድማ ስማዕ እንታይ ሓቲቱ? እንታይ ለሚኑ ንረቢ? قال رب أنظرني፣ ኦ ኣንታ ረቢ ዕድመ የንዋሕዮ። ያ ኣላህ፣ ክሳብ መዓስ? قال رب أنظرني إلى يوم يبعثون፣ ክሳዕ النفخة الثانية ኣጽንሓኒ፣ ዕድመይ ነዊሕ ግበሮ። ኩሉ ህዝቢ ዓለም ሞይቱ ካልኣይ ግዜ ነፍኸ ክሳዕ ትስእስኒ ክሳዕ ሽዑ ኣጽንሓኒ ኢልዎ ንረቢ። ስለዚ ኢብሊስ عليه لعنة الله ይፈልጥ እዩ ረቢ ከም ዘለዎ፣ ይኣምን እዩ፣ ይልምን ኣሎ፣ ይሓትት ኣሎ ንኸጽንሖ፣ ይኣምን እዩ ጀና ከም ዘላ፣ ይኣምን እዩ ናር ከም ዘላ፣ ጀሃነም። ወላኪን استكبر፣ ተኸቢሩ። ንምንታይ ኢኻ ተኸቢሩ? ትእዛዝ ናይ መን? ትእዛዝ ናይ ፈጣሪ ጀለ ጀላሉሁ። ኣላሁ ተዓላ እዚ ኩሉ እዚ እንዳገበረ ከሎ ትድዕኡ ሕራይ ኢልዎ። فاستجاب الله له። مع أنه ካፍር እዩ ዘሎ ኣሕዋት፣ እቲ ድላዩ ኸኣ ሂብዎ። قال إنك من المنظرين፣ ክትጸንሕ ኢኻ ዕድሜኻ ኢልዎ ክሳዕ النفخة። ስለዚ ሕጂ ሕቶኡ ተመሊሱሉ፣ እንታይ ክገብር እዩ ግን ዘጽንሓኒ ኢልዎ። ቶባ ክብል፣ ክሰግድ? ላ ወላሂ። በል ንወዲ ኣደም ንዓይ ንዓኻ ንዓኺ ጸላኢ ኮይኑ ክነብር ንኹሉ ደቂ ኣደም ኢሉ፣ መዳም ንዓይ ዕድመ ሂብካኒ ካብ መገድኻ ከውጽኦም እየ። ثم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ይብል ኣሎ። ኣነ ካብ መገድኻ ከውጽኦም እየ፣ ብኹሉ ቦታ ክመጾም እየ። ብቕድሚኦም፣ من بين أيديهم ومن خلفهم፣ ብድሕሪኦም፣ وعن أيمانهم፣ ብየማኖም፣ وعن شمائلهم፣ ብጸጋሞም። ንምንታይ ብልዕሊኦም ደይበለ? ኣሕዋት፣ ሕቶ ንሓትት ሕጂ። ንምንታይ ኣነ ብልዕሊኦም ክመጾም እየ ደይበለ? ብኹሉ ክመጾም እየ ኢሉ፣ ብየማን፣ ብጸጋም፣ ብቕድሚት፣ ብድሕሪት። ንምንታይ ብልዕሊኦም ክመጾም እየ ደይበለ? ብላዕሊ ረቢ ስለ ዘሎ። ብላዕሊ ክመጽእ የበለን። ثم لآتينهم من بين أيديهم ومن خلفهم وعن أيمانهم وعن شمائلهم ولا تجد أكثرهم شاكرين። ኣነ ብኹሉ ክመጾም እየ፣ ሓደ ንዓኻ ደመስግንካ ኣይክትረክብን ኢኻ ኢሉ። ኣላሁ ተዓላ ዋዕድ ኣትዩ፣ اخرج منها مذءوما مدحورا፣ ሓሲርካ ትሒትካ ውጻእ ካብቲ ቦታ ሂበካ ዘለኹ ነበርኩ። لمن تبعك منهم፣ እንድሕር ቶም ወዲ ሰብ፣ ደቂ ሰባት ተኸቲሎምኻ ንዓኻ ካብ ዝኾነ ይኹን፣ ያ ኢብሊስ፣ لأملأن جهنم منكم أجمعين፣ ንስኻን እቲ ጀሽ ናትካን ከምኡ እውን እቶም ተኸተሉኻን ኩላኩም ጀሃነም ክመልኣኩም እየ ቦታኹም። ስለዚ ኣላሁ ተዓላ ንኢብሊስ ذርያ ሂብዎ ብዛ ኣርዲ እዚ፣ ከምኡ እውን ንኣደም ذርያ ሂብዎ። ስለዚ ኢብሊስ ወይ ሸይጣን ሓገዝቲ ብዙሓት እዮም ዘለዎ። ካብ መጠን ንላዕሊ ጀሽ ኣለዎ። ኩሉ እዚ ንምንታይ እዩ? ንወዲ ሰብ ክዋጋእ፣ ንወዲ ሰብ ጸላኢ ክኸውን፣ ከምቲ ረቢ ዝበሎ ቁርኣን፣ واستفزز من استطعت منهم بصوتك وأجلب عليهم بخيلك ورجلك وشاركهم في الأموال والأولاد وعدهم وما يعدهم الشيطان إلا غرورا ይብሎ ኣሎ ረቢ። ንድኸኣልካ ብድምፅኻ፣ ድምፂ ናይ ሸይጣን እንታይ እዩ? ደርፍታት፣ ዝኾነ ይኹን ሕማቕ ነገራት፣ ከምኡ እውን ብኣፍራስካ ይኹን ብእግርኻ ድካየድ ጀሽ ደለካ ኩሉ ኣዋፍር፣ ምስኦም ከዓ ሽርካ ግበር፣ ኣብ ገንዘብ ይኹን ኣብ ስድሮኦም፣ ኣብ ገንዘብ ብሓራም ምብላዕ፣ ኣብ ስድራ ቤት ብዚና ምውላድ፣ ወፅቡቕ ክትረኽቡ ኢልካ ድማ እምንያ ግበረሎም። ላኪን ናይ ሸይጣን እምንያ እንታይ እዩ? غሩር፣ ደይሓቃዊ ነገር እዩ። ኢዘን ኢብሊስ ተሰጒጉ ካብቲ መለከቱል ኣዕላ ወንደቂ ኣደም ኩሎም ንኸጥፍኦም ዋዕዳ ኣትዩ፣ ከምኡ እውን ንደቂ ኣደም ዝኾነ ይኹን ማዕስያ ክዝይነሎም ከመልክዓሎም ካብቲ ጣዓ ናይ ረቢ ንኽወፁ ብዕዘት ላሂ ተዓላ ምሒሉ፣ ፈብዕዘቲካ ኢሉ፣ ለأغوينهم أجمعين። ብመን ምሕል ኣሎ ኣሕዋት? ፈብዕዘቲክ። ብመን ምሕል ኣሎ? ብኣላሁ ጀለ ጀላሉሁ። ይፈልጥ እዩ መን ረቡ። ክበር ቀሊል ነገር ኣይኮነን። ስለዚ ሓሰድ ቀሊል ነገር ኣይኮነን። ላኪን ኣላሁ ጀለ ጀላሉሁ ረሒም ወገፉር ወዱድ እንታይ ኢሉ? قال يا إبليس وعزتي وجلالي لأغفرن لهم ما استغفروني። ኣነ ኸዓ በቲ ክብረተይን ቦት ቦታይን እውሕል ኣለኹ። ኩሉ ወዲ ኣደም ዘንቢ ገይሩ እንድሕር መቕፊራ ሓቲቱ ክቕፍረሉ እየ። ድሕሪ እዚ እዋን እዚ ምርኻብ ኣደም ዓለይሂ ሰላቱ ወሰላም ንጀና ኣትዩ ይበልዕ፣ ካብ ጀና ቲማር ናታ፣ ካብቲ ፍረ ናታ፣ ይሰቲ ካብቲ ሩባ ናታ፣ ከምኡ ድማ ጽላል ይገብር ካብቲ ኣእዋም ናታ፣ ከምቲ ረቢ ዝበሎ፣ إن لك ألا تجوع فيها ولا تعرى። ኣብዚ ቦታ እዚ ጽምኣት የብልካ ወላ ጥምየት የብልካ ኢልዎ ረቢ። ወላ ክዳን ከማን ትስእነሉ ደይኮነ። وأنك لا تظمأ فيها ولا تضحى። እንታይ ዓይነት ነዒም እዩ እዚ? ጥምየት የለ፣ ክዳን ዝሰኣኖ የለ፣ ጽምኣት የለ፣ ፀሓይ የለ። እንታይ ዓይነት ነዒም እዩ ረቢ ሂብዎ ንኣደም ዓለይሂ ሰላም? እዚ ኩሉ እዚ ኸይቡ ከሎ ላኪን ኣደም ዓለይሂ ሰላም ጽምዋ ተሰሚዕዎ ኣብ ጀና። ስለዚ ምስ ደቀሰ ኣደም ኣላሁ ጀለ ጀላሉሁ ካብ መሰንገዱ እሙና ሓዋእ ፈጢሩ ኣብ ጥቕኡ ኮፍ ኢላ ጸኒሓቶ። ርእዩ ጓል ኣንስተይቲ ብጥቕኡ ኮፍ ኢላ፣ "እንታይ ወይቲ ኢኺ? መን ኢኺ እስኺ? ንምንታይ ኢኺ መጺኺ?" ኢሉ ምስ ሓተታ፣ "ረቢ ንዓኻ ኢሉ ፈጢርኒ፣ ቅሳነ ክትረክብ ኣባ ኢሉ ፈጢርኒ" ኢላቶ። فلذلك الله تعالى እንታይ ይብለና? يا أيها الناس اتقوا ربكم الذي خلقكم من نفس واحدة أي آدم وخلق منها زوجها أي حواء። መላኢካ እዚ ነገር እዚ ሪኡ ይጥምቱ ነይሮም። ክምርምርዎ ደልዮም ንኣደም ዓለይሂ ሰላም። እዚኣ ኸ መን እያ ሽማ ኢሎም ሓቲቶሞ። ትፈልጡ ኢኹም። وعلم آدم الأسماء كلها፣ ኩሉ ሽማ ሰብ ረቢ ዓለሞ ኢልዎም ኣደም። ሓዋእ። ንምንታይ ሓዋእ ኢልካያ ኢሎም። لأنها خلقت من شيء حي፣ ካብ ህይወት ዘለዎ ስለ ተፈጠረት ሓዋእ ኢልናያ ኢሉ። ሕጂ ካልኣይቲ ረኺቡ ኣደም ዓለይሂ ሰላም ሰበይቱ፣ ንዕኡ ኣብቲ ጀና ትሻርኮ። ምኽንያቱ ከምቲ ኣያት ዝብሎ፣ ويا آدم اسكن أنت وزوجك الجنة وكلا من حيث شئتما። እዛ ጀና እዚኣ ኩሉ ንዓኹም እያ፣ ድላይኩም ብልዑ ስተዩ፣ ኩሉ ሓላል ንዓኻትኩም፣ ኩሉ ሩባታት፣ ኩሉ ፍሬታት፣ ኩሉ ኸይራት ሓላል እዩ ንዓኻትኩም፣ በጀካ ሓንቲ ነገር። ትሪኣ ኣለኻ እዛ ኦም እዚኣ ፈጺምካ ከይትቐርባ ኢልዎ ረቢ። ولا تقربا هذه الشجرة فتكونا من الظالمين። እንተ ደኣ ነዛ ኦም እዚኣ ቀሪብኩማ፣ ሙሽ በሊዕኩማ፣ እንተ ደኣ ቀሪብኩማ ካብቶም ዛሊሚን ክትኮኑ ኢኹም። ንምብላዕ ኣይኮነን ከልኪልዎም ረቢ። ንምንታይ ደኣ? ንኽቐርቡ ናብኣ ኸመን ከልኪልዎም። ከምኡ እውን ኢብሊስ ዓድዉ ጸላኢ ከም ምዃኑ ካብዚ ቦታ እዚ ኸኣ ንኸየውፅኦም ከኣ ጠንቂቕዎም። እዚ ነገር እዚ ኣብ መንጎኹም ኣትዩ ካብዚ ትእዛዝ እዚኣ ከውፅኣኩም ክፍትን እዩ። إن هذا عدو لك ولزوجك። እዚ እብሊስ እዚ ጸላኢ ናትካ እዩ፣ ጸላኢ ናይ ሰበይትኻ እዩ። فلا يخرجنكما من الجنة فتشقى። ካብዛ ጀና እዚኣ ከየውፅኣኩም ጸበባን ጭቅን ክትረኸቡ ኢኹም። ኢዘን ናይ መጀመርታ ማዕረካ ውግእ ጀሚሩ ማለት እዩ። ውግእ ኣብ መንጎ መን? ኣብ መንጎ ኣደም ወሓዋእ። ምስ መን? ምስ ኢብሊስ ዓለይሂ ልዕነቱላህ። ስለዚ ናይ መጀመርያ ውግእ ምስ ጀመረ ሸይጣን ኩሉ ክእለቱ ኩሉ ሓይሉ ንኣደም ንኸጋጊ ንሓዋእ ንኸጋጊ ጽዒሩ ማለት እዩ። ክገድፎ ድዩ ኣደም? ኢብሊስ ክገድፎ ድዩ ንኣደም ዓለይሂ ሰላም ኣብዚ ቦታ እዚ ኮፍ ኢሉ ንኽነብር? ኣደም ከ ካብዛ ኦም እዚኣ ደው ድዩ ክብል ክርሕቕ ድዩ? ጸላኢ ከም ምዃኑ ኢብሊስ ከ ክዝክር ድዩ? እዚ ኩሉ ነገር እዚ ገይርዎ ደሎ ከምቲ ረቢ ድበሎ፣ وإذ قلنا للملائكة اسجدوا لآدم فسجدوا إلا إبليس قال أأسجد لمن خلقت طينا قال أرأيتك هذا الذي كرمت علي لئن أخرتني إلى يوم القيامة لأحتنكن ذريته إلا قليلا። ኣንታ ረቢ እንድሕር ዕድመ ሂብካኒ ክትርኢ ኢኻ። ነዚ ዶ ትረፍ ክሰግደሉ ሲ ኩሉ ካብኡ ድውለድ ከማን ፈጺመ የገድፎኒ። قال اذهب فمن تبعك منهم فإن جهنم جزاؤكم جزاء موفورا ኢሉ ረቢ። ስለዚ ንሕና ንፈልጥ ኢና እዚ ኢብሊስ እዚ ከም ደይገድፈና፣ ንሕና ከኣኒ ጸላኢና ከም ምዃኑ ክንዝክር ኣለና። ከምቲ ረሱል ሰለላሁ ዐለይሂ ወሰለም ደሓበሩና ኣብ ኢማም ኣሕመድ ደመሓላልፉና ኢሎም፣ إن الشيطان يقعد لابن آدم بأطرقه። እቲ ሸይጣን ኮ ንኹሎም ደቂ ኣደም ኣብቲ መገዲ ጠው ይኽብለሎም። فاهبط منها ኢልዎ ረቢ፣ فاخرج منها ኢልዎ። ካበይና እዩ ወሪዱ? ካብቲ ሰማይ፣ ካብቲ ቦታ ተሰቒልዎ ነበረ። ሓዋእ ወኣደም ኣብ ጀና ንኽነብሩ እዛ ኦም እዚኣ ጥራሕ ንኽኽልከሉ ተኣዚዞም። ويا آدم اسكن أنت وزوجك الجنة فكلا من حيث شئتما ولا تقربا هذه الشجرة فتكونا من الظالمين. فقلنا يا آدم إن هذا عدو لك ولزوجك فلا يخرجنكما من الجنة فتشقى. إن لك ألا تجوع فيها ولا تعرى وأنك لا تظمأ فيها ولا تضحى. ካብዚ ኣያት እዚ እንታይ ንርዳእ? ሓዋእ ቅድሚ ኣደም ንጀና ምእታዉ ከም ተፈጠረት ብደሊል ويا آدم اسكن أنت وزوجك الجنة ስለ ዝበለ ረቢ። ከምኡ ደኣ ምሰለ ኢስሓቅ እብኒ የሳር እዚ ነገር እዚ ዛህር ኣያት ኢሉ ዘኪርዎ ማለት እዩ። ስለዚ ንሕና እንታይ ዓይነት ሸጀራ ረቢ ከልኪልዎ ንኣደም ኢልና ክንመራመር ኣይግባእን። ምክንያቱ ቀይቢ ነገር ረቢ ደይዘከሮ ኦም እያ ተኸልኪሉ ኣሎ። እዚኣ ጥራሕ ንኽእል ولا تقربا هذه الشجرة። ንዓኣ ረቢ ክንፈልጣ ኣድላይ ነይሩ ድኸውን ነይሩ ኣብ ቁርኣን ምነገረና ነይሩ። እዛ ጀና ኣደም ዝነበራኸ እቲ ሓቂ ጀና ንኣትዋ ድያ ወላ ካልእ ጀና ንድልካ ምምርማር ብዙሕ ዑለማእ ተዛሪቦምሉ። እዚ ድማኒ እቲ ደሊል ራጅሕ ዘሎ እታ ጀና ናይ ጀነት ኣልኣኺራ ከም ምዃና ብዙሕ ሓበሬታ ዑለማት ሂቦም። ኢዘን ንሕና ሕጂ ክንርኢ ዘለና ሃል ሸይጣን ክገድፎ እዩ ንኣደም ካብዛ ኦም እዚኣ ንኸይበልዕ ወይስ ኩሉ ስራሕቱ ኩሉ ብረቱ ኣተኪሩ ኣሎ ናብ ኣደም? ኣብቲ ናይ ሸይጣን ምኽሪ ክወድቕ ድዩ? ካብዚኣ ኦም እዚኣ ክኽልከል ድዩ? ከመይ ገይሩ ኢኸ ክውስውሰሉ? ከመይ ገይሩ ኢኸ ክጋግዮ? ከመይ ገይሩ ኢኸ ንሓዋ ክጋግያ? እዚ ድመጽእ ዘሎ ሰሉስ ብዛዕባ እዚ ነገር እዚ ንኽንፈልጥ ኢንሻኣላህ ረቢ ዕድመን ጥዕናን ይሃበና። በዚ ሎም መዓልቲ ተዛረብናዮ ረቢ ኣጅሪ ንኽበና ንረቢ ንልምን። ندعو الله تعالى بأسمائه الحسنى وصفاته العلى أن يجنبنا الشيطان سواء كان شياطين الإنس والجن إنه ولي ذلك والقادر عليه. وصلى الله على سيدنا محمد وعلى آله وصحبه.